ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 7 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ጨንፈር ሚኒስትሪ ትምህርቲ ዞባ ማእከል ዓመታዊ ንጥፈታቱ ብምግምጋም ኣብ ሓድሽ መደባት ስራሕ ዘትዩ። ኣብ ንኡስ ዞባ ጎልጅ ኮም ዝሰረቱ ምንባይ ስድራ ስውኣት ጽቡቕ ይቕጽል ኣሎ። ኣብ ከተማ ኸረን ምስ ትካላት ትምህርቲ ዝግበር ርክባት ክሕይል ተሓቲቱ። መንግስቲ ደሴታት ሰሎሞን፣ ኣውስትራልያ ንመስርሕ ምርጫ ሃገሩ ክትምውል ንዘቕረበቶ ጠለብ ነጺግዎ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ ዘይሕጋዊ በይናዊ እገዳ ከተልዕሎ ቻይና ጸዊዓ። ኣብ ቻይና ዝሓለፈት ወርሒ ነሓሰ ክብረ ወሰን ዝሓዘ መጠን ዋዒ ዝተመዝገበላ ምንባራ ተገሊጹ። ዝርዝር ዜና፣ ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ መንደፈራ ብኮሮና ቫይረስ ምልካፉ ተረጋጊጹ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ዞባ ማእከል ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 10,158 በጺሑ ኣሎ። 10,051 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ኣርባዕተ ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 6 መስከረም 2022። ጨንፈር ሚኒስትሪ ትምህርቲ ዞባ ማእከል ዓመታዊ ንጥፈታቱ ብምግምጋም ኣብ ሓድሽ መደባት ስራሕ ዘትዩ። ንጸብጻባት ጋዜጠኛ ሳሙኤል ሃብተሚካኤል ዮናስ ኣብርሃም ከቕርቦ እዩ። ጨንፈር ሚኒስትሪ ትምህርቲ ዞባ ማእከል ምስ ኩሉ ውሁብ ድኻማትን ምምሕያሽ ዝጠልብ ሸነኻትን ኣብ ዓመተ ትምህርቲ 2021 2022 ኣተባባዒ ስራሕ ከም ዝዓመመ ትማሊ 6 መስከረም ኣብ ኣዳራሽ ምምሕዳር ዞባ ማእከል ኣብ ዘካየዶ ገምጋም ገሊጹ። ኣብቲ ርክብ ኣብ ዓመተ ትምህርቲ 2021 2022 ኣብ መስርሕ ምምሃርን ምስትምሃርን ዝነበረ ሓያል ጎድኒ፣ ድኻማት ንምእራም ዝተወስዱ ስጉምትታት፣ ከምኡ ድማ ናይ መጻኢ መደባት ብሰፊሑ ተዘትዩሎም። ሓላፊ እቲ ጨንፈር መምህር በላይ ሃብተጋብር ኣብ ዝሃቦ ሓበሬታ፣ ብደረጃ ዞባ ኣብ ንጡፍ ኣገልግሎት ካብ ዝርከባ 325 ኣብያተ ትምህርቲ፣ ኣብ ቅድመ ትምህርቲ 49 ሚእታዊት፣ ኣብ መባእታ 50.5 ሚእታዊት፣ ኣብ ማእከላይ ደረጃ 44 ሚእታዊት፣ ኣብ ካልኣይ ደረጃ ድማ 40 ሚእታዊት ኣብ ገጠራት ከም ዝርከባ ብምብራህ፣ ሓደስቲ ኣብያተ ትምህርቲ ናይ ምስራሕ መደብ እውን ከም ዘሎ ኣፍሊጡ። ምብራቓዊ ጻድፍ ካብ ጉልዒ ዝመላለሱ ቆልዑ ኣለዉና። እዚኣ ብፍላይ ንደቂ ኣንስትዮ ከባድ እያ ንኽመላለሳ፣ ድኻማት ኣሎ፣ ካልእ ናይ ወለዲ ስክፍታ ናይ ደቂ ኣንስትዮ እውን ኣሎ። ከም ልክዕ ክትሪኦ ከለኻ ግን ምስቲ ካልእ ዞባታት ከኣ ኣነጻጺርካ ክትሪኦ ከለኻ ዝሓሸ እዩ ዞባ እዚ። ብፍላይ ኣብ ከተማ ኣስመራ ሲ ከምዚ ናይ ምርጫ ተዘይኮይኑ ኣብ ከከባቢ ቤት ትምህርቲ ኣሎ። ኣብ ገለ ገለ ራሕቂ ክረአ ይኽእል እዩ። ከምዚ ክብሎ ዝጸናሕኩ። ሕጂ ንኣብነት እዘን ኣብ ከባቢ ሰሓርቲ ዘለዋ ዓዲ ቀሽን ዓዲ ሃከፋን ቤት ትምህርቲ እቲ ሰብ ኣብኡ ዝመጸ ናይ ጤሳ መሬት ዝኣተዉ ብዙሓት ህዝቢ ኣለዎም። እቶም ቆልዑ ክመሃሩ ተኾይኖም ሕጂ ንዓዲ ሓበሻ እዮም ክኸዱ ዘለዎም። ናይ ዓዲ ሓበሻ ክኸዱ ተኾይኖም ከኣ ጽርግያ ኣሎ። ደቂ 6 ዓመት ጽርግያ ንኸይሰግሩ ሕጂ ኣብ መንጎ ዓዲ ሃከፋን ዓዲ ቀሽን ሓንቲ ቤት ትምህርቲ ክትስራሕ መደብ ተታሒዙ ኣሎ። ንዓኣቶም ኣብኣ ከም ዝመሃሩ ክግበር እዩ። እዞም ኣብ ጤሳ ናይ ጸሎት ዘለዉ ብዝሒ ህዝቢ ኣሎ። ናይ መባእታ ጸገም ኣለና ሕጂ። መባእታ ኣብኣ ከም ትስራሕ፣ ካልኣይ ደረጃ እውን ኣብኣ ከም ትስራሕ ክግበር ኣለዎ። ተመሳሳሊ ማይ ተመናይ ዕዳጋ ሓሙስ ነቲ ከባቢ እውን ሓንቲ ቤት ትምህርቲ ኣብኡ ከተድልየና እያ። ስለዚ ብኸምዚ ጌርካ ነቲ ለውጢ ከም ዝመጽእ፣ እቲ ዓይነት ከም ዝመሓየሽ ክግበር ይኽእል እዩ። ብመሰረት ፖሊሲ ሚኒስትሪ ትምህርቲ፣ ቀንዲ ዕማማት ናይቲ ጨንፈር ምርግጋጽ ምዕሩይ ዝርግሐ፣ ዕድላትን ብቕዓትን ትምህርቲ፣ ምፍራይ ብቑዓት ተማሃሮ፣ ከምኡውን ቁጽጽርን ምክትታልን ከም ዘጠቓልል ዝጠቐሰ መምህር በላይ፣ ብቕዓት መስርሕ ምምሃርን ምስትምሃርን ንምርግጋጽ፣ ምምሕያሽ ስርዓተ ትምህርቲ፣ ህላወ እኹል መጻሕፍቲ፣ ቀጻሊ ስልጠናታት ንመምህራን፣ ከምኡውን ብቑዕ ምሕደራን ተሳትፎ ኮምን ኣድላይ ምዃኑ ኣብሪሁ። ጽቡቕ ከይድና ኣለና ኢና ንብል። ምስ ኩሉ ኩነታትና ኣብ ግምት ኣእቲኻ፣ ምስ ኩሉ ሕጽረታትና ብቑዓት ተምሃሮ ፈርዩ ኣለዉ። ውሑዳት ኮይኖም እንተዘይኮይኑ፣ ዋላ ኣብ ደገ ከይዶም ዝመሃሩ ዘለዉ ብቑዓቶም ዘረጋገጹ መንእሰያት ኣለዉና። ኣበይ እዮም ተማሂሮም እንተኢሎም፣ ኣብ ኤሪትራ እዮም ተማሂሮም። ክንደይ ኢንጂነርታት ኣለዉና ሕጂ? ምስቲ ኩሉ ድሩትነትና ብዙሓት ኢንጂነር ኣለዉና። ኣዋልደን ኣወዳቶም። ደያኑ ኣለዋ። ቅድሚ ሕጂ ኣይነበረን። በዓል ግራዝማች ገለመለ ገለ ኢና ንፈልጥ ነርና። ሕጂ ግን ደቂ ኣንስትዮ ንኣሽቱ መንእሰያት መጽኤን። ካብዚ ዝዓቢ እንታይ? ደኳትር ንምጻእ። እዞም መጽኦም ዘለዉ መንእሰያት እዮም። ካበይ መጽኦም እንተልና ፍርያት ናይ ኣብያተ ትምህርቲ ናይዚ ሃገር እዮም። ስለዚ ስርዓተ ትምህርትና ምምሕያሽ የድልዮ ዶ? ምምሕያሽ የድልዮ እወ። ኣሰራርሓና ክነመሓይሽ ኣለና፣ ክነመሓይሽ ኣለና። ምሕደራና ክነመሓይሽ ኣለና፣ ክነመሓይሽ ኣለና። ብዙሕ ሃጓፋት ኣለና። እዚ ግን ክማላእ ዘለዎ እዩ። እቲ ዓይነት ክመጽእ ተኾይኑ ግን መስርሕ ስለ ዝኾነ ደረጃ ብደረጃ እናኸደ ይመሓየሽ ኣሎ። ኣብቲ ኣጋጣሚ በብጽላቱ ንዝተኻየደ ንጥፈታት ዘብርህ ጸብጻባት ብዝምልከቶም ሓለፍቲ ኣሃዱታት ቀሪቦም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ኣገዳስነት ውሑስ ናይ ትምህርቲ ኣከባቢ፣ ምሕያል ተሳትፎ ደቂ ኣንስትዮ፣ ጉዳይ ዲሲፕሊንን ስነ ስርዓትን፣ ውጽኢት ሃገራዊ መርመራ ሻሙናይ ክፍሊ፣ ምንካይ ኩለንተናዊ ብኽነት፣ ትምህርቲ ቋንቋ ኣደ፣ ምምሕያሽ ደረጃ መምህራን፣ ዝርግሐ ምሸታዊ ትምህርቲ፣ ምኽዕባት ደረጃን ቀረብን ኣብያተ ትምህርቲ፣ ከምኡ ድማ ምእኩል ካሪክለም ብሕታውያን መሰልጠኒ ማእከላት ኣብ ዝብሉ ዛዕባታት ዓሚቕ ገምጋም ኣካይዳ። ብፍላይ ናይ ደቂ ኣንስትዮ ስለምንታይ? እንታይ ኢና ክንገብር ኣብ መወዳእትኡ? ኣብ ሻምናይ ክፍሊ፣ ብ ታሽዓይ ክፍሊ መምስ በጽሓ እንድሕር ደኣ ዘቋርጻ ኮይነን፣ እሞ ኸኣ ብትምህርቲ ብዓቕሚ ዝበለጻ ተወዳደርቲ፣ ተዓወትቲ ምዃነን ኣብ ኩሉ ገምጋማት እናቐረበ ከሎ፣ መፍትሒኡ እንታይ እዩ ክኸውን? ርሑቕ ከባቢታት ኣብያተ ትምህርቲ ኣይበጽሖን ከይበሃል፣ ኣብያተ ትምህርቲ ብዝለዓለ ይኸይድ እዩ ዘሎ። መርዓ ትሕቲ ዕድመ እዩ ዝዕንቅፍ ዘሎ ከይበሃል፣ መርዓ ትሕቲ ዕድመ ብሕጊ ብጽኑዕ ዝተረረ እዩ። ስለዚ ናይ ኩሎም ኣካላት፣ መንግስቲ፣ ግንባር፣ ማሕበራት ብውህደት ድዩ ዝጎድል ዘሎ? ገምጋም ክግበረሉ ዘለዎ ኮይኑ ይስምዓኒ። መጀመርያ እታ ቤት ትምህርቲ ኣብ ውሑስ ኢንቫይሮንመንት ፈጢራ ድያ? ውሑስ ናይ ትምህርቲ ኣከባቢ ኣለና ድዩ ክንብል ክንክእል ኣለና። እንታይ ደኣ ክግበር ኣለዎ ኣብ ዝብል ሕጂ ሓደ ኣብቲ ጸብጻብ እውን ክነቕርቦ ከለና ንስለ ጸብጻብ ዘይኮነ ዋላ ኣብ በቦታና እውን ካብ ቤት ትምህርቲ ክሳብ ዞባ ክሳብ ሚኒስትሪ ትምህርቲ ክመጽእ ከሎ ብጽጹይ ኣብ ነፍሲ ወከፍ ቤት ትምህርቲ መዓስ እንታይ ኢንሲደንት ኣጋጢሙ ብዳታ ተዝተሓዝ እሞ ንምፍትሑ ድማ ብኡ መጠን ማለት መሃሪ ዝኾነ ዘየዳግም ስጉምታት ተዝውሰደሉ። ናይ ባህሪ ለውጢ ከነምጽእ እንድሕር ዘይክኢልና ሕቶ ዲስፕሊን ሕጂ እውን እዚ ንብሎ ዘለና ክደጋግም እዩ። ስለዚ ንሕና እንገብሮ ምክትታል ድቃስ ዘይህብ ቀጻሊ ምክትታል ናይ ሓባር እምበር ንሚኒስትሪ ትምህርቲ፣ ንፖሊስ፣ ነመሓደርቲ ንኡሳን ዞባታት ጥራይ ዝምልከት ኣይኮነን። ኩሉ ሓላፍነት ክወስደሉ ዘለዎ እዩ። ኣብቲ መባእታ ትምህርቲ ጽቡቕ እዩ። ናይ ዲስፕሊን ጸገማት ዋላ እንተሎ ንኣሽቱ ንኣሽቱ ምዃኑ ርኢና። ኣብቲ ሃይ ስኩል እውን መበቆሉ ወይ መበገሲኡ ወይ እቲ ዕዳጋ ናይቲ ጸገምሲ ኣብ ጁኒየር ስኩል እዩ ዘሎ። ብፍላይ ከኣ ኣብቲ ከባቢ ናይ ሻብዓይ ሻምናይ ክፍሊ። ሕጂ እቲ ክንሰርሓሉ ዘለና ወይ ክንጽዕረሉ ዘለና ሸነኽ ኣብዚ ኮይኑ ይረኣየኒ፣ ዋላ ብዲስፕሊን ዋላ በቲ ናይ ትምህርቲ ጸገም። ወርሒ ወርሒ ክንቆጻጸር ክንክእል ኣለና። ምምሕዳር ኣብ ጎድንና ኣሎ፣ ወለዲ ኣብ ጎድንና ኣለዉ። ኣብቲ ወርሒ ዘቋረጹ ስጉምቲ ክንወስድ ክንክእል ኣለና። ኣብ መወዳእታ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያምን ኣብ ዝሃብዎ መጠቓለሊ ሓሳብ፣ ሞያ ምምህርና ዘሰክሞ ሓላፍነት ረዚን ምዃኑ ብምጥቃስ፣ ውጽኢታውነት ዓይነታዊ ትምህርቲ፣ ምስሳን ባህሊ ንባብን ትምህርቲ ቋንቋ ኣደን ልዑል ኣድህቦ ክወሃቦ ተላብዮም። ኣብ ዓመተ ትምህርቲ 2021 2022 መጠን ምሕላፍ ተምሃሮ ኣብ ዞባ ማእከል ኣብ መባእታ 94.5 ሚእታዊት፣ ኣብ ማእከላይ ደረጃ 93 ሚእታዊት፣ ኣብ ካልኣይ ደረጃ ድማ 85.3 ሚእታዊት ከም ዝነበረ ሰነዳት ናይዚ ጨንፈር የመልክቱ። ኣብ ንኡስ ዞባ ጎልጅ ህዝቢ ኣብ ከባቢኡ ናይ ዝርከቡ ስድራ ስውኣት ግርሁ ብምዝራእ ንዝተረኽበ ምህርቲ ብምምቕራሕ ክገብሮ ዝጸንሐ ኣበርክቶ ጽቡቕ ይቕጽል ከም ዘሎ ተሓቢሩ። ከም መቐጸልታ ናይዚ ነበርቲ ምምሕዳራት ከባቢ ገርገፍ፣ ተበልድያ፣ ድሬሳ፣ ሳቡናይትን ሓውሲ ከተማ ኦም ሓጀርን ክውሰድ ዝጸንሐ ተበግሶ ነበርቲ ምምሕዳር ከባቢ ገርገፍ ዝሓለፈ ክራማት ካብ ዝተረኽበ ምህርቲ 80 ኩንታል ን74 ስድራ ስውኣት ከመቓርሑ እንከለዉ፣ ኣብ ምምሕዳር ከባቢ ኦም ሓጀር ድማ ካብ ሽያጥ ምህርትን ካብ ሰብ ጸጋን ዝተኣከበ 90,000 ናቕፋን ን100 ስድራ ስውኣት ከም ዝተኸፋፈለ ወኪል ኤሪና ሓቢሩ። ወደብቲ ናይቲ መደብ እቲ ኣብ ውሱናት ከባቢታት ተኣታትዩ ብጽቡቕ ዝቕጽል ዘሎ መደብ ብኻልኦት ከባቢታት ክሰዓብ ጸዊዖም። ኣብ ዞባ ጋሽ ባርካ ዓቕሚ መምህራን ቋንቋ ኣደ ክብ ንምባል ዝዓለመ ናይ ስነ ምምህርና ስልጠና ተዋሂቡ። ወኪል ኤሪና ዮናስ ተኽለ ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ዞባ ጋሽ ባርካ ኣብ ርሑቕ ከባቢታት ንኡስ ዞባታት ፎርቶ ሳዋ፣ ሰልዓ፣ ከርከበትን ላዕላይ ጋሽን ንዝነጥፉ መምህራን ቋንቋ ኣደ ኣብ ስነ ምምህርና ዘተኮረ ናይ ክልተ ወርሒ ስልጠና ተዋሂቡ። ብ4 መስከረም ኣብ ዝተኻየደ ስነ ስርዓት ምዝዛም፣ ሓላፊ ጨንፈር ሚኒስትሪ ትምህርቲ መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ እቲ ብቋንቋታት ብዳውየት፣ ትግረን ሳሆን ንዘምህሩ 31 መምህራን ኣሕዳሪት ቤት ትምህርቲ ፎርቶ ሳዋ ዝተዋህበ ስልጠና፣ ብቕዓት ናይቶም መምህራን ክብ ንምባል ዝዓለመ ምዃኑ ጠቒሱ፣ ዝጸንሐ ሕጽረት ኣብ ምምላእ እውን ልዑል ኣስተዋጽኦ ከም ዝህልዎ ገሊጹ። ኣቐዲሙ ተመሳሳሊ ስልጠና ተዋሂቡ ምንባሩን ኣብ ምምሕያሽ ብቕዓት መምህራን እወታዊ ጽልዋ ከም ዝፈጠረን ዝሓበረ ርእሰ መምህር ኣሕዳሪት ቤት ትምህርቲ ፎርቶ ሳዋ መምህር መሓመድ ጅምዕ ድማ ኣብ መጻኢ ብዝበለጸ ክድፍኣሉ ኣዘኻኺሩ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ሰልጠንቲ መምህራን ንዝቐሰምዎ ፍልጠት ኣብ ረብሓቶም ኣብ ርሑቕ ከባቢታት ዝርከቡ ዜጋታት ንምውዓል ብትግሃት ክሰርሑ ተላብዩ። ሰልጠንቲ ብግድኦም፣ እቲ ትምህርቲ ንዝጸንሖም ፍልጠትን ተመክሮን ዝድርዕ ምዃኑ ጠቒሶም፣ ኣብ መስርሕ ምምሃርን ምስትምሃርን ንዘጋጥሙ ጸገማት ንምቅላል ብውህደት ክስራሕ ጸዊዖም። ምምሕዳራት ከባቢ ንኡስ ዞባ ከረን ጸገማት ኣብያተ ትምህርቲ ንምቅላልን ኩነታት ተምሃሮ ንምፍላጥን ምስ ትካላት ትምህርቲ ርክባተን ከሐይላ ብ3 መስከረም ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብቲ ርእሰ መምህራን፣ ሱፐርቫይዘራት፣ ኮሚቴ ወለዲ፣ ምምሕዳር ከተማን ንኡስ ዞባን ከምኡውን ናይ ስራሕ መሻርኽቲ ዝተሳተፍዎ ርክብ ኣብ ብቕዓት ተምሃሮ፣ ኩነታት መምህራንን ምሕደራን ተዘትዩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ከረን መምህር ዮሴፍ ዑቕባስላሴ ኣብ ዓመተ ትምህርቲ 2021 2022 ናይ ዝተሰላሰለ ንጥፈታት ገምጋም ምስናይ ብድሆታቱ ብምቕራብ ዝሓሸ ውጽኢት ንዝተዋሃደ ጻዕሪ ክቕጽል ተላብዩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ብግዲኡ፣ ኣብ ትካላት ወሃብቲ ኣገልግሎት ብሓፈሻ፣ ኣብ ኣብያተ ትምህርቲ ከኣ ብፍላይ ዓይነታዊ ለውጢ ንምምጻእ ጥቡቕ ምክትታልን ምቁጽጻርን ክግበር ምዃኑ ሓቢሩ። ብቑዕ ፍልጠት ዝዓጠቐ ዜጋ መሰረት ህላወን ብልጽግናን ሃገር እዩ ዝበለ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ ኣብያተ ትምህርቲ ጸገማተን ኣነጺረን ምስ ኮሚቴ ወለድን ሕብረተሰብን ተደጋጊፈን ክሰርሓን ናይ ሓባር ስራሕ ክሕንጽጻን ከተግብራን ኣዘኻኺሩ። ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ክንምለስ ኢና፣ ምሳና ጽንሑ። መንግስቲ ደሴታት ሰሎሞን፣ ኣውስትራልያ ኣብ ዝመጽእ ዓመት ንዝካየድ መስርሕ ምርጫ ሃገሩ ክትምውል ንዘቕረበቶ ጠለብ ነጺግዎ። እቲ መንግስቲ፣ ዝኾነት ሃገር ብጸቕጢ ይኹን ብገንዘባዊ ደገፍ ኣብ ውሽጣዊ ጉዳያት ሃገሩ ምትእትታው ክትገብር ከም ዘየፍቅድ ብምንጻር፣ ነቲ ካብ ኣውስትራልያ ዝቐረበሉ ናይ ደገፍ ጠለብ ከም ዘይቅበሎ ኣረዲኡ። ኣውስትራልያ ኣብ ደሴታውያን ሃገራት ፓሲፊክ ብሓፈሻ፣ ደሴታት ሰሎሞን ከኣ ብፍላይ ጽልዋ ንምዕባይ ነታ ሃገር ፊናንሳዊ ደገፍ ክትገብረላ ምጽንሓ ጸብጻባት የረድኡ። ደሴታት ሰሎሞን ኣብ ዝሓለፈ ቀረባ ኣዋርሕ ምስ ቻይና ጸጥታዊ ውዕል ድሕሪ ምኽታማ፣ ኣብ ኣውስትራልያ ቁጥዐ ከም ዝተፈጥረ ይዝከር። እቲ ክልተኣዊ ውዕል ንኣውስትራልያ ጥራይ ዘይኮነ፣ ኣብቲ ዞባ ህላዌኣ ንኸተውሕስ ትጽዕር ንዘላ ኣሜሪካ እውን ከም ዘየቕሰና ናይ ቀረባ ተዓዘብቲ ይጠቕሱ። ጸጥታዊ ኩነታት ደሴታውያን ሃገራት ፓሲፊክ ከም ዘሰክፎ ዝሕብር መንግስቲ ደሴታት ሰሎሞን፣ ኣብ ማያት ሃገሩ ክካየድ ንዝጸንሐ ምንቅስቓስ ወተሃደራውያን መራኽብን ጀላቡን ካልኦት ሃገራት ክውንዘፍ ኣብ መወዳእታ ዝሓለፈ ወርሒ ነሓሰ ምውሳኑ ይፍለጥ። እቲ መንግስቲ ዝወሰዶ ስጉምቲ ጸጥታዊ ስግኣት ዝፈጥር ማያዊ ምንቅስቓስ ንምክትታል ክኸውን ከም ዝኽእል እዩ ዝእመት። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ ዘይሕጋዊ በይናዊ እገዳ ከተልዕሎ ቻይና ትማሊ 6 መስከረም ደጊማ ጸዊዓ። እቲ ልዕሊ 60 ዓመታት ኣቑጺሩ ዘሎ እገዳ ኣብ ልዕሊ ህዝቢ ኪዩባ ከቢድ ቁጠባዊ ጸቕጢ ፈጢሩ ከም ዘሎ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ኣሜሪካ ክተልዕሎ ንዝቐርበላ ዘሎ ጻውዒት ክትቅበሎ ኣተሓሳሲቡ። እቲ በይናዊ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ እዩ ሚኒስትሪ ጉዳያት ወጻኢ ቻይና ጸዊዑ። ቻይና ኣብ ልዕሊ ኪዩባ ጸኒዑ ዘሎ እገዳ ኣሜሪካ ክለዓል ጻውዒት ከተቕርብ እዚ ናይ ፈለማ ከም ዘይኮነ እዮም ጸብጻባት ዝሕብሩ። ሓያላን ሃገራት ኣብ ልዕሊ ካልኦት ዘጽድቖ ዘለዋ በይናዊ እገዳታት ቀንዲ ጠንቂ ፖለቲካውን ቁጠባውን ቅልውላዋት ይኸውን ከም ዘሎ ይግለጽ። ኣብ ቻይና ዝሓለፈት ወርሒ ነሓሰ ክብረ ወሰን ዝሓዘ መጠን ዋዒ ዝተመዝገበላ ምንባራ ንኣገልግሎት ሜቴሮሎጂ ቻይና ብምጥቃስ ጸብጻባት ሓቢሮም። ብመሰረት እቶም ጸብጻባት ኣብ ቻይና ኣብ ወርሒ ነሓሰ ብገምጋም 22.4 ዲግሪ ሴንቲግሬድ ከም ዝተመዝገበን ካብቲ ንቡር ብ1.2 ዲግሪ ሴንቲግሬድ ዝዛይድ ምንባሩን ተፈሊጡ። ኣብ ዝሓለፈ ወርሒ ነሓሰ ኣብ ገለ ከባቢታት ቻይና ክሳዕ 45 ዲግሪ ሴንቲግሬድ ዝበጽሕ ዋዒ ከም ዝተመዝገበ እዩ ዝግለጽ። ብዘይካዚ ኣብ ቻይና ወርሒ ነሓሰ ንሳልሳይ ዓመት ዝለዓለ መጠን ዋዒ፣ ዝተሓተ መጠን ዝናብን ዝተመዝገበላ ምንባራ ኣብቲ ጸብጻባት ተጠቒሱ ኣሎ። ኣብ ቻይና ጥራይ ዘይኮነ ኣብ ካልኦት ክፋላት ዓለም እውን መጠን ዋዒ እናወሰኸ ይመጽእ ከም ዘሎ፣ ከም ሳዕቤኑ ድማ ሓደጋታት ባርዕ መሮርን ማዕበላዊ ዋዕን ዓመታዊ እናወሰኸ ከም ዝመጸ ይጥቀስ። መራሕቲ ናይተን ብኢንዱስትሪ ዝማዕበላ ሃገራት ምዕራብ ኣብ ዝሓለፈ ሳልስቲ ኣብ ሆላንድ ኣብ ዝተኻየደ ዋዕላ ክሊማ ብምብኳሮም መራሕቲ ሃገራት ኣፍሪቃ ወቒሶም። ዕላማ እቲ ኣብ ከተማ ሮተርዳም ዝተቓንዐ ዋዕላ ሃገራት ኣፍሪቃ ክሊማዊ ነውጺ ንምብዳህ ክግበረለን ብዛዕባ ዘለዎ ደገፍ ንምዝርራብ ምንባሩ እዩ ተገሊጹ። ይኹን እምበር እተን ቀንዲ ጠንቂ ብከላ ዝኾና ብኢንዱስትሪ ዝማዕበላ ሃገራት ምዕራብ ኣብቲ ዋዕላ ዘይምስታፈን ክሊማዊ ነውጽን ሳዕቤናቱን ንምግታእ ዘለወን ትሑዝ ተበግሶ ከም ዘመልክት መራሕቲ ሃገራት ኣፍሪቃ ገሊጾም። ኣህጉር ኣፍሪቃ ብገምጋም 3 ሚእታዊት ናይቲ ናብ ጠፈር ዝትፋእ በካሊ ካርቦን ዳይኦክሳይድ ከም ዘስዕብ፣ እንተኾነ ግና በቲ ተርእዮ ካብ ዝህስያ ዘለዋ ኣህጉራት ምዃና ይጥቀስ። ሃገራት ኣፍሪቃ ክሊማዊ ነውጺ ንምግታእ ሓባራዊ ጻዕረን ከሐይላ ካብ 29 ክሳዕ 2 መስከረም ኣብ ጋቦን ኣብ ዝተቓንዐ ዋዕላ ክሊማ ቃል ምእታወን ይዝከር። ብዘይካዚ ካብ 6 ክሳዕ 18 ሕዳር ኣብ ግብጻዊት ከተማ ሻርም ሼክ ኣብ ዝካየድ መበል 27 ዓመታዊ ዋዕላ ክሊማ ውድብ ሕቡራት ሃገራት ተሳታፍነተን ከዕዝዛ ምዃነን እውን ሓቢረን ኣለዋ። ኣብ ስኮትላንድ ዝተቓንዐ መበል 26 ዓመታዊ ዋዕላ ክሊማ ሕቡራት ሃገራት ከምቲ ትጽቢት ዝተገብረሉ ውጽኢታዊ ከም ዘይነበረ ጸብጻባት የረድኡ። ምስ ኢራን ተተፋኒና ዘላ ኣሜሪካ ኒውክሌር ክዋደደለን ዝኽእላ ደብደብቲ ነፈርቲ ናብ ክሊ ኣየር ማእከላይ ምብራቕ ከም ዘንቀሳቐሰት ገሊጻ። እተን ስትራቴጂያውያን ነፈርቲ ብ5 መስከረም ኣብ ክሊ ኣየር ምብራቓዊ ማእከላይ ባሕሪ፣ ቀይሕ ባሕርን ወሽመጥ ዓረብን በረራ ከም ዘካየዳ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። ዕላማ እቲ ተልእኾ ኣብቲ ዞባ ምስ ዝርከባ መሻርኽቲ ሃገራት ወተሃደራዊ ልምምድ ንምክያድ ምዃኑ እቲ ቤት ጽሕፈት ብተወሳኺ ሓቢሩ። ኣሜሪካ ኣብ ዝሓለፈ ወርሒ ሰነ እውን ተመሳሳሊ ተልእኾ ናብቲ ዞባ ደብደብቲ ነፈርቲ ከም ዘንቀሳቐሰት ዝሕብሩ ጸብጻባት፣ እቲ ተደጋጋሚ ወተሃደራዊ ንጥፈታት ነቲ ምስ ኢራን ዝጸንሓ ዘይምቅዳው መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ይእምቱ። እቲ ወተሃደራዊ ምንቅስቓሳት ተስፋ ተገይሩሉ ንዘሎ ትግባረ ኒውክሌሳዊ ስምምዕ ኢራን ብኣሉታ ከይጸልዎ ሓያሎ ወገናት ስግኣቶም ይገልጹ ኣለዉ። ንወተሃደራዊ ምንቅስቓስ ኣሜሪካ ኣብ ማእከላይ ምብራቕ ብትሪ እትኹንን ኢራን፣ ማያዊ ጸጥታኣ ንምውሓስ ወተሃደራዊ ዓቕማ ከተደንፍዕ ጸኒሓ ኣላ። ዛጊት መንነቶም ዘይተነጸረ ሽበራውያን ብ5 መስከረም ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ መጥቃዕቲ ብውሕዱ 35 ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ነተጉቲ ኣብ መካይን ብምጽዋድ ዝተፈጸመ ሽበራዊ መጥቃዕቲ ህሱያት ዝርከብዎም 37 ካልኦት ከም ዝቖሰሉ እውን ሰብ መዚ ጸጥታ ቡርኪና ፋሶ ሓቢሮም። እቲ መጥቃዕቲ ኣብ ሰሜናውን ምብራቓውን ቡርኪና ፋሶ ዝንቀሳቐስ ምስ ዳዕሽን ኣልቃዒዳን ጥቡቕ ምትእስሳር ዘለዎ ሽበራዊ ጉጅለ ኣካይድዎ ክኸውን ከም ዝኽእል ግምታት ኣሎ። ኣብ ቡርኪና ፋሶ ልዕሊ 9 ዓመታት ኣቑጺሩ ብዘሎ ተርእዮታት ሽበራ ልዕሊ 2000 ሰባት ክቕተሉ እንከለዉ ኣስታት 2 ሚልዮን ድማ ከም ዝተመዛበሉ ጸብጻባት የነጽሩ። ብገምጋም ልዕሊ 40 ሚእታዊት ካብ መሬት ቡርኪና ፋሶ ኣብ ትሕቲ ሽበራውያን ወዲቑ ከም ዘሎ እዮም እቶም ጸብጻባት ብተወሳኺ ዘረድኡ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ጨንፈር ሚኒስትሪ ትምህርቲ ዞባ ማእከል ዓመታዊ ንጥፈታቱ ብምግምጋም ኣብ ሓድሽ መደባት ስራሕ ዘትዩ። ኣብ ንኡስ ዞባ ጎሉጅ ኮም ዝሰረቱ ምንባይ ስድራ ስውኣት ጽቡቕ ይቕጽል ኣሎ። ኣብ ከተማ ኸረን ምስ ትካላት ትምህርቲ ዝግበር ርክባት ክሕይል ተሓቲቱ። መንግስቲ ደሴታት ሰሎሞን ኣውስትራልያ ንመስርሕ ምርጫ ሃገሩ ክትምውል ንዘቕረበቶ ጠለብ ነጺግዎ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ ዘይሕጋዊ በይናዊ እገዳ ከተልዕሎ ቻይና ጸዊዓ። ኣብ ቻይና ዝሓለፈት ወርሒ ነሓሰ ክብረ ወሰን ዝሓዘ መጠን ዋዒ ዝተመዝገበላ ምንባራ ተገሊጹ። ዜና ኣብዚ ተፈጺሙ። ደሓን ዋዕሉ።